سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣብ ሓቀኛ ዛንታ ዝተመርኮሰትን ናባኹም ሂዘልኩም ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻነል ነዚ ቪድዮ ናብ ኩሉ ሰብ ንኽበፅሕ ሼር ብምግባር ነዚ ቪድዮ ጀምርዎ በማል ናብቲ ዛንታ ክብለኩም ሰናይ ምክትታል። ኣብ ካናዳ ዘጋጠመ ሓቀኛ ፍጻመ ካብ ፍትዋት ስድራ ሓደ ቆልዓ ተወለደ። ኣዲኡ ብሰላም ተገላጊላ ብኽሪ ውላዳ ክትሓቁፍ ምብቃዓ ብጣዕሚ ተሓጎሰት። ሽሙ ከዓ ዳዊት በልዎ። ሓደ መዓልቲ ህፃን ደቂሱን ከሎ ቀጨውጨው ስለ ዝበላ ክትናፈስ ኢላ ናፍተ ብጥቃ ገዝኦም ዘሎ መናፈሻ ዘወርወር በለት። ኣብኡም ከላ ከዓ ገዝኣ ሓዊ ተቃፂሉ። ነዚ ምስ ረአየት ብዘለዋ ፍጥነት ካብኡ ናብ ገዝኣ እንዳጎየት ተመለሰት። ነቲ ሓደ ከም ሓሙስ ውላዳ ንምድሓን እቶም ነዚ ዝረአዩ ህዝቢ ናይቲ ገጠር ደው ከበልዋ ፈተኑ። ግናስ ኣይከዓሉን። ናፍቲ ዝቃፀል ዝነበረ ገዝኣ ጠኒና ኣትያ ናይ ነገር ዕድል እቲ ህፃን ውሉዳ ወላ ሓንቲ ከይተተንከፈ ኣፍታ ዝገደፈቶ ረኺባቶ። ሕማቕ ኣጋጣሚ ግና ፀጉሪ ርእሳ ሓዊ ሒዙ ክቃፀል ጀመረ። ውሉዳ ሒዛ እውን ወፀት። እቲ ዝተረፈ ዕድሚኣ ብጣዕሚ ጽቡቕ ኣይነበረን። ምኽንያቱ እንትርፎም ዝተቃፀለ ቆርቦታ ምንባር ካልእ ኣማራፂ ስለ ዘይነበራ። እቲ ወዳ ብጽቡቕ ዓብዩ ሃፍተመውን ናብ ከተማ ከዓ ተጓዓዘ። ግና ኣብ ሓቀኛ ስምዒቱ ብናይ ኣዲኡ ትርኢት ሕጉስ ኣይነበረን። ብጣዕሚ እውን የሕፍሮ ነይሩ። ሰባት ክሓትዎ እንከለዉ ከዓ ከመደይ ዝኸፍዕ ኣብ ዓሌትና ይብልናን ኢሉ ይዛረብ። ካዕለታት ሓደ መዓልቲ ነዛ ዘረባ ኣዲኡ ሰምዐታ። ወዳን ሰባት እንታይሉ ከም ዘዕልል እውን ፈለጠት። ብጣዕሚ ተሰሚዕዋ። ሞራላ ተተንኪፉ ናይ ብልባ ጉሓየት። ናፍቲ ዘለዎ ከተማ ኸይዳ እቲ እንኮ ውላዳ እንታይ ከም ዝኾነትን ምኽንያት መኽፊኢኣን ክትገልጸሉ እውን ወሰነት። ሕማቕ ኣጋጣሚ ኮይኑ ግና እታ ትጓዓዝ ዘላ ዝነበረት መኪና ሓደጋ ኣጋጠማ። ኣዲኡ ከዓ ኣብዛ ፍጻመ ህይወታ ሰኣነት። እቲ ወዳ ነዚ ምስ ሰምዐ ኣይሓዘነን፣ ተሓጎሰ ደኣ እምበር። ብተሓዋኽ ናብ ዓዱ ኸደ። ነቶም ህዝቢ ትገጠር በዚ ነገር ብጣዕሚ ሓዚኖም ረኺብዎም። ብዙሕ ከይተገደሰ ንኦም ተሳጊሩ ብቐጥታ ናፍቲ ናይ ኣዲኡ መደቀሲ ክፍሊ እዩ ሓሊፉ ዝኣተወ። ገለ ነገር እንተረኸበ እውን ክፈታትሽ ጀመረ። ነታ ናይ ኣዲኡ ናይ ህይወታ መዝገብ ምስ ረኸባ ከዓ ክገናፅላ ጀመረ። እቲ ተጻሒፉ ዝነበረ ዕለት 05 መስከረም ብ1980 ዕውቲ ወይዘሪት ናይ ቶሮንቶ ውድድር ጽባቐ ዝብል አንበበ። መሊሱ እውን ዕለት 14 ጥሪ 1982 ዓመተ ምህረት ዘፍቅሮ በዓል ቤተይ ቶኒ ጌትሳን ምስ ናይ 6 ወርሒ ጥንሰይ ብሓደጋ ተፈለየኒ። መንበል ሳልሳይ እውን ዕለት 02 ሓምለ ብ1983 ነቲ ሓደ ወደይ ዳዊት ካብ ሓዊ ዘድሐን ኩላ ፀጉረይ ዝኸሰር ኩላ በሰላነይ ቃፀሎ ኣብ ገፀይ ዘትረፍ ኩላን ጽባቐይ ዘብቅዐላን ዝብል ጽሑፍ አንበበ። ዳዊት ብጣዕሚ ሕማቕ ተሰሚዕዎ ክጉህይ ክንኽነኽ ክበክ ጀመረ። ግና እሞ ምስኮነ እንታይ ይዓብስ። በጃኹም ኣሕዋተይ ንወለድና ክንፀርፎም ወይ ሸለል ክንእዝዘሎም ኣይግባእን። ከለዉ ደኣ ንሓብሕቦም ድሓር ዘይምለስ ጣዕሳ ዘይወፅእ ጓሂ ከይኮነና። ይኽፋእ ይጸብቕ ወለድና እዮም። ፈትዩ እውን ከምኡ ዝኸውን የለን። ንስንኩል ወይ ዝኾነ ዓበር ዘለዎውን
كم أفتيو زسنكل يلن كله وزبيو نحناون نهيوتنا زحزنا لا يبلنان صباحون انتا يقات منا نفلتو يبلنان عليت مريض أون زولد يلن نزي تردينا حما كم مزراب مورال سب زحسك كم مقبار نقطب حلافن نتحويان لوحات مفكرات حبحب تنبر جاكاناتين خون نعانا نخحشنا كاب صحف إنجليز زتا ترجمة سلام نيماكي ميديا تخطاتلتي نلومي هزالكم قريبا زنبركو نزي مسل نيرو كاب زانتا أمانا تماهيركم لو كمتخونو أي تراترن أما نيماكي ميديا تخطاتلتي ماكي ميديا نسلستا رح يسرحلو سلازي نبركو فيديوتاتي نابسب نخبت زحشير بمقبار تحبابرونا بمقتصالون نس channel subscribe زي قبركم سبات انت داخلكم نس channel subscribe بمقبر نتانا يدول ملكت بمنكا ناي channelنا نيوترو تخطاتلتنا كتخونن اللابو بقتصالي بخالي سانتا بخالي مدب بخالي حساب كساب نراخب كسام وداتا مسانا سلت صنحكم كاب لبن دامسكنا بزخن في الليكم سسنايو